ዕልሚ እዩ። ዕልሚ እስልምና ሃይማኖት ዕልሚ እዩ ክንብል ንኽእል ማለት እዩ። እምነት ብዘይ ፍልጠት ግን ከም ሰብ ኣብ ጸልማት ብዘይ መብራህቲ ዝኸይድ ማለት እዩ፣ ብዘይ ዕልሚ ዝኸይድ ሰብ። ኣላህ ስብሓነሁ ወተዓላ ንመጀመርታ ዝሃበና መልእኽቲ እውን ኢቕራእ ዝብል እዩ። ማለት ኣንብብ ወይ ከዓ ተማሃር፣ ፍለጥ ማለት እዩ። ስለዚ እስልምና እምነት ብዕልሚ ኢኻ ትጅምሮ ማለት እዩ። ንባዕሉ እቲ እስልምና ዕልሚ ብርሃን እዩ። ብፍላይ ንመንእሰያት ድማ እቲ ኣካላቱን ሰብነቱን ስነ ልቦኡን ስነ ልቦንኡን እተንቀሳቐስ ወይ ኣተሓሳስብኡ ዝኾነት ናይ እስልምና ሰብኣውነት እተሃነጸት ክትከውን እታ ነብሱ ይገብራ ማለት እዩ። መንእሰይ ኣብ እዋን ፈተናታት ጽኑዕ ዝኸውን ንርእሱ፣ ንስድራ ቤቱ እውን ንማሕበረሰቡ እውን ይጠቅም ማለት እዩ። ስለዚ ዕልሚ ዓብዪ ግደ ዘለዎ እዩ። ብፍላይ ድማ ኣብ እስልምና ክንሪኦ ኢና ሎም መዓልቲ። ባረከላሁ ፊኩም። ንኹላትኩም ሼር ግበሩ፣ ኣመሓላልፍዎ እቲ መልእኽቲ ንኻልኦት እውን። ሸኽ መሓመድ፣ ብዛዕባ ዕልሚ ክንዛረብ ከለና፣ ኣላህ ስብሓነሁ ወተዓላ መጀመርያ ወዲ ሰብ ክፈጥር እንከሎ፣ ንሰይድና ኣደም እውን ሓደ ዕልሚ ሂብዎ ነይሩ ማለት እዩ። ስለዚ ወዓለመ ኣደመ ኣልኣስማኣ ኩላሃ ኢሉ። ናም። ሕጂ እቲ እስልምና ወይ ከዓ እቲ ኣፈጣጥራ ወዲ ሰብሲ፣ ሰብ ብዘይ ዕልሚ ክኸይድ ኣይክእልን እዩ፣ ብዘይ ፍልጠት ክኸይድ ኣይክእልን እዩ፣ እቲ ብርሃኑ ክርእዮ ኣይክእልን እዩ። ስለዚ ደረጃ ናይ ዕልሚ ኣብ እስልምና እንታይ እቲ ደረጃኡ ናይ ዕልሚ? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحبه أجمعين. ስብሓንላህ፣ እቲ ከምቲ ኣቐዲምካ ዝበልካዮ፣ ኣልእስላም፣ እዚ ሃይማኖት እዚ፣ ወኩሉ ሃይማኖት ቅድሚ ናይ ዲን ሙሓመድ ሰለላሁ ዐለይሂ ወሰለም ዝነበረ፣ ካብ ሰይድና ኣደም ጀሚርካ ክሳብ ሰይድና ሙሓመድ ዐለይሂ ሰላቱ ወሰላም፣ እዞም ኩሎም ኣንብያ ወልሙርሰሊን፣ ኩሉ እቲ መሰረት ናይቲ ዳዕዋ ናቶም ዕልሚ እዩ። ፍልጠት፣ ብደይ ፍልጠት ዝኸውን ነገር የለን። ኣብ ድኾነ ኮይኑ። ፍልጠት ሒዞም እዮም መፂኦም ማለት እዩ። ፍልጠት ሒዞም መፂኦም። እሳቶም ፍልጠት ሒዞም መፂኦም፣ ወነቶም ሰብ ዳዕዋ ዝገብሩሎም ዞም ከፍልጥዎም ኢሎም እዮም መፂኦም ዘለዉ፣ ከምህርዎም፣ ክዕልምዎም። ሕጂ ንእሽተይ ቆልዓ ውላድ ካብ ከብዲ ኣዲኡ ዝወፀ፣ ዝፈልጦ ነገር የብሉን። ከምዚ ጭቃ ተኾማሚሩ ዝመፀ ባዕልኻ ተመሓየሾ ተብሎ፣ ቆልዓ ድማ ከምኡ እዩ ዝውለድ። ዝፈልጦ ነገር የብሉን። ሪኢኻ ኣለኻ? ሕጂ እዚ ቆልዓ እዚ ኩልማ ኣብ ዕድመ ደፊኡ ኩልማ እንዳተምሃረ እዩ ዝኸይድ ዘሎ። ወላ ኣብ ሕቑፈ ኣዲኡ ከሎ ከማን እንዳተምሃረ እንዳፈለጠ እንዳፈለጠ ይኸይድ። ኣብ ብልዒ ይኣቱ፣ ኣብ ምስታይ ይኣቱ፣ ፍሕግ ይብል፣ ታተ ይብል፣ ተኣሽሙ ክኸይድ ይጅምር። ሽዑ ቃል፣ ሕጂ ቃል እስኻ እንድሕር ደየምሃርካዮ ደይዓለምካ ኣይፈልጥን እዩ። ተደይ ሰሚዕካ ኣይክፈልጥን እዩ። ስለዚ ካብቲ መሰራርሒ ናይ ዕልሚ ዓይኒ፣ እዝኒ፣ ልቢ፣ ኣእምሮ፣ እዚ ኩሉታት ረብል ዓለሚን ኣደዋት ሂብና ኣሎ። ንኽንፈልጥ ንኽመሃር ኢሉ እዩ ሂብና ዘሎ ስብሓነሁ ወተዓላ። ሪኢኻ ኣለኻ? ስለዚ ቀንዲ መበገሲ ናይ ዲን ኣልኢስላም ፍልጠት እዩ። ስለዚ ረብል ዓለሚን ስብሓነሁ ወተዓላ መጀመርታ ኣያ ዝወረደት፣ መጀመርታ ሱራ ዝወረደት ናብ ሰይድና መሓመድ ዓለይሂ ሰላቱ ወሰላም ገና ፈለማ ዝተጀመረሉ اقرأ باسم ربك الذي خلق ኢልዎ። خلق الإنسان من علق. اقرأ وربك الأكرم الذي علم بالقلم علم الإنسان ما لم يعلم ኢለካ። علم الإنسان ما لم يعلم. ኣዮ። ረብል ዓለሚን እቲ መንገዲ ናይ ዕልሚ፣ እቲ መሰራርሒ ናይ ዕልሚ ሂብዎ፣ ሰብ ሽዑ እንዳፈለጠ፣ እንዳፈለጠ፣ እንዳፈለጠ ከይዱ። ስለዚ ኣብ ዝኾነ ነገር ክትገብር ደሊኻ፣ ሰዋእን ናይ ኩነታት ናይ ኣዱንያ ወይ ኩነታት ናይ ኣኼራ፣ ብደይ ፍልጠት ክትገብር ኣይትኽእልን ኢኻ። ወላ ኣብ ዝተሓተ ጉዳይ፣ ከምዚ መን እዚ ደኣ እንታይ ኣለዎ ንብሎ፣ እሱ እውን ፍልጠት የድልዮ እዩ። ዝኾነ ነገር ካይፈለጥካ። ስለዚ ንሕና ዳኢመን ኣብቲ ምዕባለ ናይ ህዝብታት ብምንታይ እዩ ከተብሎ ክትመዝኖ ትኽእል ንሕር ኢልካ፣ ብፍልጠት እዩ። ያኑ ኣበይ ደረጃ ፍልጠት በፂሖም ኣለዉ? እቲ ምዕባለ ድማ ምስኡ እዩ ዝደብል ማለት እዩ። ሰዋእን ኣብ ናይ ኩነታት ናይ ኣዱንያ ወላ ናይ ኣኼራ ኣለዉ። ገሊኦም ናይ ኣዱንያ ሒዞም ናይ ኣኼራ ኒሃእየን ደጥፎ። ረቢ ልዓለሚን እንታይ ኢልካ? يعلمون ظاهرا من الحياة الدنيا وهم عن الآخرة هم غافلون ኢልካ። ኣብቲ ናይ ፍልጠት ናይ ኣዱንያ ኣብኡ ኣተኪሮም ኣብኡ ኣትዮም ኣብ ላዕሊ ደረጃ በፂሖም፣ ግን ናይ ኣኼራ ወላ ሓንቲ የብሎምን። ሕጂ እንድሕር ርኢኻ ኣብ ገለገለ ህዝብታት ርኢኻ ፕሮፌሰር ኣብ ምንታይ ዝኣመሰለ ፍልጠት በፂሑ፣ ንዓና ክንደይ ነገር ኣመሓይሽልና፣ ክንደይ ነገር ኣብሪህልና። ላኪን ኣብ ናይ ኣኼራ ጉዳይ ተሪኢኻዮ ከይዱ ንታእሽሙ ንኣንጭዋ ይግዛእ። ስብሓንላህ። ሕጂ እዚ እንታይ ኮይኑ ዘሎ? ሓደ ወገን ሓደ ሸነኽ ሒዙ እቲ ሓደ ሸነኽ ኣገዳሲ ዝኾነ ድማ ገዲፍዎ። ግን ክልቲኡ ከተማልእ ክትኽእል ዲኻ? ክልቲኡ ከተማልእ ትኽእል ኢኻ። ሊኣኑ እንታይ ኢልካ? ኣዲን ሃይማኖት ምስ ፍልጠት ዝምድና ኣለዎም። ርኢኻ ኣለኻ? ሊኣኑ እቲ ዲን ንሕና ሕጂ እንድሕር ርኢኻ ኣብ ገለገለ ናይ ገሊኦም ኣብ ካልእ ሃይማኖት ነቲ ፍልጠት ክፃረርዎ ምስ ጀመሩ እቶም ህዝቢ እንታይ ኮይኖም? ካብቲ ሃይማኖት በሪሮም። ግን ንሕና ኣብ ዲን ኣልእስላም፣ እቲ ዲን ኣልእስላም እንታይ እዩ ዝብለካ? ኣብ ፍልጠት ክትኣቱ ኣለካ። من سلك سبيلا يلتمس فيه علما سهل الله له به طريقا إلى الجنة ኢልካ። فاعلم أنه لا إله إلا الله واستغفر لذنبك. قال الإمام البخاري رحمه الله ኣብ ክታቡ እንታይ ኢልካ? فبدأ، قال إيش؟ العلم قبل القول والعمل ኢልካ። ዝኾነ ካይተዛረብኩ ከለኻ፣ ገነ ስጉሚት ካይሰጎምካ ከለኻ፣ ቀዳማይ ነገር ፍልጠት ትፈልጥ ከይሰራሕካ ከለኻ እውን። ካይሰራሕካ ከለኻ። ስለዚ ኣብ ቁርኣን እንታይ ኢልካ? فاعلم ኢልካ መጀመርታ። فاعلم أنه لا إله إلا الله። ቅድም ዝፍለጥ ሞኒ واستغفر لذنبك፣ ሽዑ ኣብ ተግባር እቶ። ስለዚ እንድሕር ርኢኻ ኣብ ናይ ኩነታት ናይ ዲን እንድሕር ኣብኡታት እንድሕር ኣቲና፣ ያኒ ዝበዝሕ ሰብ ዝኾነ ነገር ብደይ ፍልጠት ዶ ክገብሮ ይቃለስ። ሽዑ እንታይ ይኸውን? ኣብ ክንደይ ሓደጋ ይወድቕ፣ ኣብ ክንደይ ጌጋ ይወድቕ፣ ኣብ ክንደይ ምብልሻው ይወድቕ፣ ክንደይ ፀይቂ ይፅይቕ። ዳሕራይ እዚ ኩሉ ምስ ገበረ እዚኣ ከምዚ ገይረ እንታይ እያ ይብለካ። طيب يا أخي الكريم፣ ነዚ ኩሉ እዚ እንታይ እዩ ዘኻርጆ ነይሩ? ፍልጠት። ክትፈልጥ ኣለካ ቅድም። ሕጂ እንታይ እሞ ከመይ ክገብር ደሊኻ? ነዚ ኩሉ ፍልጠት ድየ ክፈልጦ ደሊኻ? ላ፣ ከምኡ ማለት ኣይኮነን። ፍልጠት ክልተ ዓይነት እዩ። ኣብ ዲን ኣልእስላም ፍልጠት ክልተ ዓይነት እዩ። ፍልጠት ኣገዳሲ ضروري ዝኾነ ኣሎ፣ ኣሎ ድማ ፍልጠት መወሰኽታ። ያኒ እዚ መወሰኽታ ማለት ስኒ እዚ ንዑለማ እዩ ትገድፎ፣ ንዓኻ ዝርኢ ጉዳይ ኣይኮነን። ንኩሉ ሰብ ኣይኮነን። ንኩሉ ሰብ ኣይኮነን። ሕራይ እንታይ እዩ እቲ ኣገዳሲ ክትፈልጦ ዘለካ ኣንታ እስላማይ? ሰዋኣን ዓቢ ኮንካ፣ ንእሽተይ ኮንካ፣ ሰበይቲ ኮንኪ፣ ሰብኣይ ኮንካ፣ ዝኾነ ኮንካ ስን ክትፈልጦ ዝግባኣካ እንታይ እዩ? እወ ሕጂ ምሽ ክትሰግድ ኢኻ፣ ክትፀውም ኢኻ፣ ዘካት ክተውፅእ ኢኻ፣ እዚ ኩሉ እዚ ضروري ክትፈልጦ ኣለካ። እንታይ ፍርዲ፣ ኣነ ሰላት ክሰግድ ከለኹ ከመይ ገይረ ከም ዝሰግድ ክፈልጥ ኣለኒ። ሽሩጥ ሰላት እንታይ ከም ምዃኑ ክፈልጥ ኣለኒ። ኣርካን ሰላት እንታይ ከም ምዃኑ ክፈልጥ ኣለኒ። ዋጅባት ሰላት እንታይ ከም ምዃኑ ክፈልጥ ኣለኒ። ሱነን ወሙስተሓባት ሰላት እንታይ ከም ምዃኑ ክፈልጥ ኣለኒ። እዚ ኩሉ ተፈሊጠ ፅባሕ ንግሆ ከምዚኣ ገይረ እንደ ባላሾ ክብል ኣይክእልን እየ። ያኑ እቲ ኣገዳሲ ዝኾነ እቲ መሰረት ዝኾነ ንዑ ካላስ ፈሊጠ ኣለኹ ኣነ። ብፍልጠት ትሰርሑ ኣለኹም። እወ ሕጂ ንሕና ሽግርና እንታይ እዩ ዘሎ? ኣብቲ ዕሙቕ ዝበለ ፍልጠት ኣይኮነን ሰብ ዝሓትት ዘሎ። ላ፣ ኣብቲ ማንም ሰብ ክፈልጦ ዝኽእል ኣብኡ እዩ ዝሓትት ዘሎ። ስለዚ እንታይ ኢና ንብል ንሕና? ኣስላማይ ብሓቂ ምእንቲ ክትከውን ፍልጠት ናይዚ ጉዳይ እዚ ክህልወካ ኣለዎ። ሕጂ ኣነ ነጋዳይ ኣይኮንኩን፣ ግን እስኻ ነጋዳይ ኢኻ። ነጋዳይ ስለ ዝኾንካ ናይ ንግዲ ጉዳይ ኣብ ዲን ኣልእስላም ፍርድታቱ እንታይ እዩ ክትፈልጥ ኣለካ። እንታይ ሽግር ኣለና ምስለካ? ሕጂ ናይ ንግዲ ስኒ ናይ ዱንያ ጉዳይ እንታይ ኣትይዎ ምስ ዲን ይብለካ። እዋ ስማዕ እስኪ፣ እቲ ዲን ኳኒ ናይ ዱንያ ንበይኑ ናይ ኣኼራ ንበይኑ ኣይብለካን እዩ። ኩሉ ብሓንሳእ ዝተጠቐለለ እዩ። ወላ ኣብቲ ናይ ኩነታት ናይ ዱንያ ከማን ትገብሮ ዘለኻ ጉዳይ ኣብኡ ከማን እቲ ዲን ኣልእስላም ስጉሚት ናቱ ኣረዲእካ እዩ፣ ኣፍሊጥካ እዩ። ከመይ ጌርካ ኢኻ ንግዲ ትገብር ኣሎ፣ ድፍቀድ ኣሎ፣ ኣሎ ዘይፍቀድ ኣሎ። እንታይ ኢልካ? الذين يأكلون الربا لا يقومون إلا كما يقوم الذي يتخبطه الشيطان من المس. ذلك بأنهم قالوا إنما البيع مثل الربا وأحل الله البيع وحرم الربا ኢልካ። እዚ ሕጂ ኣብዚ ኣትዩ እንታይ ይብለካ ኣሎ? እወ፣ ክትሸይጥ፣ ክትልውጥ፣ ክትገዝእ፣ ክትሸይጥ፣ እዚ ፍቑድ እዩ። ግን ኣብ ሓረጣ ክትኣቱ እዚ ሙሓረም ኢልካ። ኣለካ ኣንዋዕ ኣልብዩዕ ተባሃለ ኣሎ። ባብ ኣልብዩዕ ተባሃለ ኣሎ ኣብ ሸሪዓ ኣልእስላሚያ። ድኾነ ናይ ፍቅሂ ክታብ መፅሓፍ፣ ናይ ሓነፊ ኮይኑ፣ ሓንበሊ ኮይኑ፣ ማልኪ ኮይኑ፣ ሻፍዒ ኮይኑ፣ ባብ ኣው ክታብ ኣልብዩዕ ተባሃለ ኣሎ። ንምንታይ ኢኹም ገይርልካ ዘሎ? ምእንትን ክትኣቱ ከለኻ ኣብ ንግዲ፣ ኣብ መሸጣ ክትኣቱ ከለኻ እንታይ ዝፍቀደልካ፣ እንታይ ከም ዘይፍቀደልካ ክትፈልጥ ምእንታን። እሱ ተፈሊጥካ ሽዑ ብግልፂ ትኣቱ። እቲ ንዓኻ ደዋፃእካ ትፈልጥ፣ ደዋፃእካ ትፈልጥ፣ እቲ ዝፍቀደካ ትፈልጥ። ስለዚ እቲ ዕልሚ ኣብ ኩሉ እትው። ቐሽ ዘይብሉ ወላ እወ፣ ስርቂ ዘይብሉ። ኣብቲ መነባበሮኻ ከማን ኣብኡ እቲ ዕልሚ ኣትዩ። እንታይ ኢልካ ሰልማን ኣልፋሪሲ? ክሳብ ኢልካ ሰይድና ሙሓመድ ዓለይሂ ሰላቱ ወሰላም፣ ክሳብ ከመይ ጌርካ ተኣሽሙ ቀልቀል ከመይ ጌርካ ከም ትሰድድ ወይ ከመይ ጌርካ ኮፍ ትብልካ፣ ክሳብ እዚ ጉዳይ እዚ ዓሊምና ኢልካ። እስልምና፣ እወ። ርኢኻ ኣለኻ? ናዓም። ንምንታይ ገሊኡ ሰብ ብለካ፣ እንታይ እትይዎ ዝብለካ? ላ፣ ላ፣ እስኻ ከምኡ መስለካ። ያ ጀማዓት ኣልኸይር፣ ረቢ ልዓለሚን እንታይ ይብለና? ألا يعلم من خلق وهو اللطيف الخبير። ሕጂ እዞም ሓካይም፣ እዞም ናይ ፍልጠት መፂኦምና ዘለዉ፣ እንታይ ይብለካ? እወ ምእንትን ፅቡቕ ኣዋፃፅኣ ክወፀልካ ትብ ከብድኻ ዘሎ፣ ኮፍ ኣባህላኻ ከምዚ ኣመሰለ መልክዕ ክኾን ኣሎ። እዚ ኣብ ዲን ኣልእስላም ተገሊፅልካ ኣሎ። ከመይ ክትሰቲ ከለኻ ጠጠው ኢልካ ኣይትስተይ ክብለካ ከሎ፣ ኮፍ ኢልካ ትሰቲ፣ እዚ ንዕኡ ከማን ፍልጠት ፈሊጦም ኣለዉ። ሕጂ እዚ ኩሉ ኮይኑ ዘሎ፣ እቲ ፍልጠት ሰፊሕን ገፊሕን እዩ። ሕጂ በቲ ፍልጠት ዲን ኣልእስላም ዝህበካ ኣሎ፣ ጠጠው ኢልካ ኣይትስተይ፣ ኮፍ ኢልካ ስተይ፣ ክትድቅስ ከለኻ ብየማንካ ደቅስ፣ ምስ ሰበይትኻ ክትራኸብ ከለኻ ከምዚ ግበር፣ ከምዚ ግበር ክብለካ ከሎ፣ ሽቓቕ ክትኣቱ ከለኻ ከምዚ ግበር፣ ክትወፅእ ከለኻ ከምዚ ግበር ክብለካ ከሎ፣ እዚ ኩሉ እዚ ጠቕሚ ናይ ኣኺራ ኣለዎ፣ ቀዳማይ ነገር፣ ወጠቕሚ ናይ ነፍስኻ፣ ናይ ጥዕናኻ፣ ናይ ኩነታት ናይ ኣዱንያ መናብሮኻ ድማ ኣለዎ። ምስ ሰብ ርክብ ከመይ ጌርካ ከም ትረክብ፣ ዲን ኣልእስላም ብሰፊሕ ኣገላልፃ ገሊፅዎ ኣሎ። ገሊፅዎ እዩ። ጠይብ፣ ሸኽ መሓመድ፣ ምናልባት ኣተሓሒዝና ኣብቲ ናይ መጀመርያ፣ ከምቲ ዝገለፅካዮ፣ ሎሚ ሕጂ ብዙሕ ዓይነት ፍልጠት ኣሎ ኣብ ዓለም። ንኣብነት ቻይና ኣበይ በፂሓ፣ ከመይ ገይሮም፣ እንታይ ገይሮም፣ ኣሜሪካ ኣበይ በፂሖም፣ ከምዚ ኸይዶም፣ ከምዚ ኸይዶም ምበሃል እዩ። እዚ ዓይነት ፍልጠታት ኣሎ ማለት እዩ። ሕጂ ተመሊስና ናይ ብሃይማኖት ደረጃ፣ ብዲን ደረጃ ሕጂ ክንርኢ ከለና ግን ካብ እስልምና ፍልጠት ንላዕሊ ሒዙ ዝመፀ ክሳብ ሎሚ የለን። ማለት ኩሎም ንሕና ከምዚ ሃይማኖት ኣለና ዝብሉ ካልኦት ዘለዉ፣ ከምዚ ናይ እስልምና ገይሮም፣ ከምዚ ናይ እስልምና ዝኾነ ፍልጠት ምስ ኩሉ ኣዋሂዱ ዝኸይድ፣ ምስቲ ናይ ዱንያ፣ ምስ ናይ ኣኼራ፣ ምስ ካልእ፣ እሞ ኸዓ ኣብ ሓቂ ተመርኮሰ ማለት እዩ። ታሕሪፍ ዘይብሉ፣ ገለ ዘይብሉ፣ ሓቂ ዝኾነ ናይ ኣላህ ስብሓን ወተዓላ ብቃል ናይ ኣላህ ዝመፀ ስኒ ከም ናይ እስልምና ዝበለ የለን ክንብል ዶ ንኽእል? እወ፣ እንታይ እዩ ዘሎ መስለካ? እቶም ኣንብያ ወልሙርሰሊን መልእኽቲ ናይ ረብል ዓለሚን ሒዞም ክመፁ ከለዉ ትኽክል መልእኽቲ፣ ፍልጠት ዝሓዘለ መልእኽቲ ሒዞም እዮም ዝመፁ። እዞም ኣንብያ እዚኣቶም ካብቲ መስመር ናቶም፣ እቶም ተኸተልቲ ካብቲ መስመር ንድሕር ወፂኦም፣ ኩሉ ድመፅእ ብድሕሪኡ ጌጋ እዩ። ወላ ነቲ ንኹሉ ከማልእ ኣይክእልን እዩ። እታ ክእለቶም እንድሕር ተረኺባ እንታይ ክንብል ኢና? ኣብ ናይ ዱንያ ክእለት ኣብኣ ይምኪን ኣብኣ የብሉ ኾኑ። ሓታ እዚ ኸማን ሕጂ ብዚ መጨረሽታ ደኣ ኣሎም ነቒሖም ፈሊጦም እምበረይ፣ ቅድሚ ሕጂ ኣብ ጸልማት ናብራ እዮም ዝቕመጡ ነይሮም። ስለዚ ዳኢመን ናይ ሓቂ ዲን፣ ናይ ሓቂ መልእኽቲ ናይ ረብል ዓለም ዝኽተል ናብ ተኣሽሙ መንገዲ ብርሃን እዩ ዝመርሖ። ጠብዓን ክንፈልጥ ዘለና ሰብ ፍልጠት ክንኮለና ፍልጠት ናይ ሸሪዓ ጥራሕ ንብል ጥራሕ እዩ ዝመስሎ። ኣይኮነን። ዳኢመን እቲ ሸሪዓ ናይ ረብል ዓለሚን፣ እዚ ፍልጠት እዚ ዝካየድ ዘሎ እዚ ናይ ቴክኖሎጂያ ኮይኑ፣ ናይ ጂኦሎጂያ ኮይኑ፣ ናይ ሳይንስ ኮይኑ፣ ናይ ዝተፈላለየ ፍልጠት ዘሎ ረብል ዓለሚን እዩ እቲ ሓንጎልና ኣንቂሕዎ ዘሎ ምእንቲ ነዚ ክንገጥሞ ምእንታን። ንዑ ፈሊጥና ድማኒ መሳርሒ ኮነና። ጠይብ፣ እቲ ብዝያዳ ናብ ጽቡቕ ክመርሓና ዝኽእል እንታይ ኢልካ? እዚ ፍልጠት እዚ ትፈልጦ ዘለኻ እንድሕር ሓንጎልካ እንድሕር ነቒሑ፣ ምስዚ ፍልጠት ናይ ኣኼራ ወሪዱ ዘሎ ምስቶም ኣንብያ ወሙርሰሊን ምስኡ ኣይጋረጨውን እዩ ኣበደን። ብልዓክስ ንዕኡ ደብሎ እዩ ዘሕፍሶ፣ ንዕኡ ዘማዕብሎ ጉዳይ እዩ። ስለዚ ኢልካ እቶም ብሓቂ ፈላጣት፣ ሓንጎሎም በሊሕ ዝኾነ ነዚ ጉዳይ እዚ ዝተጋጠሞም ካየስለሙ ሱቕ ኣይብሉን እዮም። ሊኣኑ ትሕዝቶ ናይ ዲን ኣልእስላም ኩሉ ተማሃር እዩ ዝብለካ፣ ተዓለም፣ ተዓለም። ስለዚ እንታይ ኢልካ ኣሻዕር ኣልዓረቢ እንታይ ኢልካ? ተዓለም ፈለይሰ ልመርኡ ይውለዱ ዓሊመን ወለይሰ ኣኹ ዕልሚን ከመን ሁወ ጃሂሉ። ስለዚ ክትፈልጥ ኣለካ። ዲን ኣልእስላም እንታይ እዩ ዝብለካ? ዳኢመን ፍለጥ፣ ተዓለም፣ ተማሃር። ትምህርቲ ንኩሉ ጉዳይ ዝኸፍተልካ። ኣፋቅ ናይ ተኣሽሙ፣ ሓታ ሓንጎልካ ከማን እንዳበለሐ፣ እንዳማዕበለ፣ እቲ ናይ ዛኪራ ዘሎ ኣብ ውሽጥኻ እንዳስፋሕፍሐ እዩ ዝኸይድ። ዳኢመን ብምንታይ እዩ? ብፍልጠት እዩ። ብዘይ ፍልጠት ክኸውን ዝኽእል ነገር ጉዳይ የለን። ባረከላሁ ፊክ። ነዚ ሕጂ ሒዞሞ ዘለዉ ፍልጠታት ማለት እዩ። ንሕና ካብ መሰረት ኢና ክንመፅእ ደሊና። ነዚ ሕጂ ሒዞሞ ዘለዉ ፍልጠታት ኣሎ ዝበሃል፣ ኣላህ ስብሓነ ወተዓላ ኣብ ቁርኣኑ ሰኑሪህም ኣያቱና ፊል ኣፋቅ ወፊ ኣንፉሲሂም ሓታ የተበየነ ለሁም ኣነሁ ልሓቅ። ሕጂ እዚ ኩሉ ዝገብርዎ ዘሎ ተመሊሶም ነቲ ሓቂ ንክፈልጡ እዩ ዝገብሮም ክንብል ዶ ንኽእል? ከምኡ ከዓ ገይርዎም እዩ ናይ ሓቂ። እወ፣ ረብል ዓለሚን ጥራሕ ኣያት ቁርኣንየ ጥራሕ ኣይኮነን ዘውርድ ስብሓነ ወተዓላ። ኣያት ክልተ እዩ፣ ምልክታት ማለት እዩ። ክልተ ዓይነት እዩ። ኣያት ተንዚልየ፣ ኣብ ረብል ዓለሚን ከም ቁርኣን፣ ተውራት፣ ኢንጂል ዝወረደ፣ ወኣያት ከውንየ። ኣያት ከውንየ እንታይ ማለት እዩ? እዚ ፍጥረት ረብል ዓለሚን ፈጢርዎ ዘሎ። ሰኑሪህም ኣያቲና ፊል ኣፋቂ ወፊ ኣንፉሲሂም ኢልካ። ሓታ የተበየነ ለሁም ኣነሁ ልሓቅ ወፊ ኣንፉሲኩም ኣፈላ ቱብሲሩን ኢልካ። ቁል ሲሩ ፊል ኣርድ ፈንዙሩ ከይፈ ካነ ዓቂበቱ ለዚነ ካኑ ሚን ቀብሊኩም። እዚ ኩሉ እዚ ንምንታይ እዩ ዝብለካ ኣሎ? ሊኣኑ ቁል ሲሩ ክብለካ ከሎ ጥራሕ ኣብ መንገዲ ምኻድ ማለት ድዩ? ኣይኮነን። እቲ ኣሰር ትሪኦ ዘለኻ እዚ ኩሉ ምልክት ኣለዎ። ጾልካ ኣይኮነን። ስለዚ ረብል ዓለሚን ነቲ ሓንጎል ናይ ወዲ ሰብ ነዚታት ደስተውዕብ ገይሩ ስለ ዝፈጠሮ፣ ከምኡ ስለ ዝኾነ ድማ ረብል ዓለሚን ኩሉ ከፊትልና። እዚ ባሕርታት ትሪኦ ዘለኻ፣ እዚ ጎቦታት ትሪኦ ዘለኻ፣ እዚ ሰማይ ትሪኦ ዘለኻ፣ እዚ ሰንጨሮታት ትሪኦ ዘለኻ፣ እዚ ጫካታት፣ እዚ ሑፃ፣ እዚ ኣብ ውሽጢ ባሕሪ ዘሎ ዝተፈላለየ እንታይ ሽሙ ዘሎ፣ እዚ ኩሉ እዚ ረብል ዓለሚን ኸሊቕዎ ዘሎ ምእንቲ ናብኡ ተኣሽሙ ክንገብር፣ ያኒ ፍልጠትና ኣብኡ ክንሓዋውሶ ምእንታን። ያኒ እዚ ኩሉ እዚ ናብ ምንታይ እዩ ደብለካ ዝመርሓካ? እኑ ትሪኦ ዘለኻ እዚ ኩሉ ሕጂ ፈሊጠዮ፣ ኣክተሺፈዮ፣ ሓድሽ ነገር ቢለዮ ተለኻ ናብቲ ፈጣሪ እዩ ዘብለካ ኣሎ። እዚ ስቑልካ ከምዚ ኢሉ ካብ መሬት ቦቂሉ ክትብሎ ዲኻ? ኣይኮንን እዩ። እዚ ፈጣሪ ኣሎ። ስለዚ ናብኡ እዩ ከም ዝመርሓካ እዩ ዘብለካ። ስለዚ ኣብ ዝተፈላለየ ፍልጠት ዘሎ ዕሉም ኣልቢሓር፣ ዕሉም ኣልኣሕያእ፣ ዕሉም ኣልፊዝያ ወልኪምያ፣ እዚ ኩሉ እዚ ምልክት ናብ ረብል ዓለሚን ዝመርሕ ምልክት እዩ። ስለዚ ረብል ዓለሚን ስብሓነ ወተዓላ ምእንትን ጽባሕ ንጎ መጺኡ፣ ወላሂ እቲ ኣያት ዘውረድካዮ ኣነ ኣይቅራእክዎን ኣየንበብክዎን ካይብል ምእንታን፣ እዚ ድማ ኣያት ከውንየ ዝብል ኣውሪዱ። ሰይድና መሓመድ ዓለይሂ ሰላቱ ወሰላም ቅድሚ መልእኽቲ ምምጻእ ኣብ ጎቦ ተኣሽሙ ከይዶም፣ ኣብዚ ጋር ሕራእ ከይዶም ኣብኡ 3 መዓልቲ 4 መዓልቲ ኮፍ ይብሉ ነይሮም። እንታይ ይገብሩ ነይሮም? ትዕዝብቲ እንታይ እዩ እዚ? እዚ ኩሉ ተኸሊቑ ዘሎ ስኒ ንሕና ከይድና ድማ ነዚ ጣዖት እዚ ክንሰግደሉ ከነብለሉ ክጋጠም ይኽእል እዩ። ከምኡ ናለ ስለዚ ዒባዳ ኣብ ዲን ኣልእስላም እንታይ ዝብል ኣሎ? ዒባደት ተፈኩር ዝበሃል ኣሎ። ዒባደት ተፈኩር ድማ ዳኢመን ናብ ዕልሚ እዩ ዝመርሓካ። ሕጂ እዞም ዑለማ ያኒ ሃሊ መስለካ ዶ ሓደ ደቂሱ ነይሩ ተሲኡ ከም ዝኣመሰለ ኣክተሺፈ ዶ ይብለካ ዶ ኸውን? ከምኡ ኢልካ የለን። ከይዱ ክንደይ ትዕዝብቲ ገይሩ፣ ክንደይ መርመራ ገይሩ፣ ክንደይ መገሻ ገይሹ፣ ክንደይ ጉዳይ ሪኡ፣ ክንደይ ተኣሽሙ ምስ ሰብ ተራኺቡ፣ ምስቶም ተኣሽሙ ነዚ ጉዳይ ዝረኣዮ ምስኦም ተራኺቦም፣ ድሕሪ እዚ ኩሉ እዚ፣ ድሕሪ መርመራታት ብዝረኸበ ከምዚ ኣመሰለ ጉዳይ ኣሎ ኢሉ ይነግረካ ማለት እዩ። እዚ ኩሉ እዚ ሕጂ ነቲ ኣእምሮ ዘለዎ፣ ነቲ ሂዳያ ዝሃቦ ረብል ዓለሚን፣ መንገዲ ናይ ዲን፣ መንገዲ ናይ ኢማን እዩ ዝመርሕ። ስለዚ ኢልካ العلم يهدي إلى الله። ዕልሚ ናብ ረብል ዓለሚን እዩ ዝመርሓካ። ጠይብ ሸኽ መሓመድ፣ ምናልባት ሕጂ ናይ ዕልሚ ንዛረብ ጸኒሕና፣ እዚ ኩሉ ጥቕምታት እንከለዎ፣ ኣብ ሕብረተሰብና ተመሊስና ሕጂ ክንርኢ ከለና፣ ስለ ዘይተዓለመ ዶ ኸውን ብዙሕ ነገራት ጸገማት ዝረኽቦ ዘሎ? ብፍላይ እቲ ዕልሚ ብትኽክል ምውሳድ ዕልምን ብባህሊ ዝጸናሓካ ሓደ ሓደ ነገራት ምስኡ ጌርካ ምስቲ ዕልሚ ምውሳድን ነቲ ትኽክለኛ ዝኾነ እስልምና ከፍልጦ ኣይክእልን እዩ እሞ፣ እንታይ ክገብር ኣለዎ ሰብ እቲ ቁኑዕ ዝኾነ እስልምና ንኽመሃር? እንታይ ኣሎ ምስለካ፣ ኣብ ድኾነ ህዝቢ፣ ድሑር ዝኾነ ህዝቢ ክንፈልጥ ዘለና፣ እዚ ህዝቢ እዚ ብሰንኪ ኣብ ዕልሚ ድኹም ስለ ዝኾነ እዩ። ምስ ደኸመ፣ ኣብ ፍልጠት ምስ ደኸመ፣ ድሑር ኮይኑ፣ ድጠቅምን ደይጠቅምን ክመርሖ ይመጽእ። ኣነ ረሲዐ ሓንቲ ቤት ሽዕር ኣላ፣ ረሲዐ እምበር እንታይ ኢልካ፣ إذا جهالهم سادوا ኢልካ። لا يمكن ሓደ ደንቆሮ፣ ሓደ ሓንጎል ዘይብሉ ክመርሓካ፣ ፈላጣት ከሎ ኣብቲ ሃገር እቲ مستحيل። ላኪን ኣብ ፍልጠት ድኹም ክኾን ከሎ እቲ ህዝቢ፣ ድኾነ ሓደ ደይጠቅም መጺኡ ይመርሖ ማለት እዩ። ስለዚ እንድሕር ኣብ ዓዲ ዕውራት ሓደ ዓይኑ ነግስ ዝበሃል ኣሎ። ኣብ ዓዲ ዕውራት ሓደ ዓይኑ ነግስ። أي طبعا። ስለዚ ንሕና ክንፈልጥ ዘለና يا جماعة الخير፣ እንትን ሸንኮለልካ ይኾነና። ዳእመን እንታይ እዩ ዝብለካ? እዚ እንታይ ኣጋጢሙ እዚ? እዚ እወ ሕጂ ከምዚ ከምኡ፣ لأنه እንታይ ኢና ንደሊ ዘለና ንሕና? كن فيكون ኢና ንደሊ ዘለና። كن فيكون ክኸውን ኣይክእልን እዩ። ምእንትን ድኾነ ሽግር ክተብሎ፣ መፍትሒ ክትገብረሉ ምእንታን እንታይ ጎዲልካ ከም ዘሎ ክትፈልጥ ኣለካ። ፍልጠት ንሕል ጎዲልካ ክትፈልጥ ኣለካ። ድኾነ ሰብ ሕጂ ንምንታይ እዩ ሓደ ከይዱ ኣብ ምኹስታር ተኣሽሙ ኣትዩ ዘሎ ጽርግያ? ጽቡቕ እዩ፣ ግን ንምንታይ እዩ ከምዚ ኮይነ ዘሎ ክብል ኣይክእልን እዩ። ምንታይ? እወ ኣብ ፍልጠት ስለ ዝደኸምካ። ፍልጠት ቁርብቲ ነይርካ ትኸውን፣ ካብዚኣ ዝሓሸት ስራሕ ምሰራሕካ ነይርካ። ካብኣ ዝለዓለት እትኾን ድማ ኣብ ካልእ ደረጃ ምሳሌ። لأنه እቲ ኣብቲ ላዕሊ ደረጃ በፂሑ ዘሎ ክንደይ ዓመታት ተቓሊሱ እዩ ኣብዚ ደረጃ እዚ ክበፅሕ። ግን እስኻ ኣይተቓለስካን፣ ደቂስካ ነይርካ። ወይ يمكن ብሽግርካ ኣይተማሃርካን ትኸውን፣ ብዘይሽግር። ግን ትምህርቲ ስለ ዘይብልካ ኣብዚ ጉዳይ እዚ ኾንካ። ግን طبعا ምእንትን ሰብ ከለዋ፣ ኩሉ ሰብ እሞ ፈሊጡ፣ ኩሉ ሰብ በሊሕ ኮይኑ መን እዩ እሞ እዚታት ክሰርሖ ክብለካ ድዩ? እወ ይርዳእኒ እዩ እዚ። ግን ኣነ እንታይ እየ ዝብል ኣለኹ? ምእንትን ከም ውልቂ ሰብ ምእንትን ከምዚ ኢሉ ካይጠርዕ ምእንታን ብሰንኪ እቲ በቲ ድኽመትካ ኣብ ፍልጠት እሱ እዩ ኣብዚ ብፂሕካ ዘሎ እዩ ክትብሎ። ግን ረብል ዓለሚን ነቲ ኸልቅያ እንታይ ገይርዎ? ገሊኦም ላዕሊ፣ ገሊኦም ማእከል፣ ገሊኦም ታሕቲ ገይርዎም ምእንትን ነንሕድሕድና። እወ ኣነ ነዚ ሰብ እዚ ይኽድሞ እየ። بطريقة مباشرة أو غير مباشرة ኣነ ገለ ክድማ እገብረሉ እየ። እሱ እውን ዓቢ ክድማ ንዓይ ይገብረለ እዩ። እዚ ኣድላዩ እዩ፣ እዚ ኣድላዩ እዩ። ግን ንሕና እንታይ ኢና ንብለና? ኣብ ሓፋሽ ጉዳይ ፍልጠት ክህልው ኣለዎ። ኩላህና ኣይኮናን ፈላጣት ክንከውን፣ ግን ፈላጣት ክህልወና ኣለዎ። እዞም ፈላጣት እዚኣቶም ድማ እሳቶም እዮም ነቲ መንገድና ክመርሑና ዝኽእሉ። ሕጂ ኩሉ ሰብ ተኣሽሙ ኩላህና መራሕቲ ሃገር ዶ ክንከውን ንኽእል? ኣይንኽእልን ኢና። ግን ኣለዉ ምሁራት ኣለዉ። እዞም ምሁራት እዚኣቶም ካብኣቶም ተመሪፁ መራሒ ሃገር ክኸውን ይኽእል። መራሒ ሃገር ሽዑ ምሁር ስለ ዝኾነ ናብ ፅቡቕ መንገዲ ክመርሓና ይኽእል እዩ። ድሕር ደንቆሮ ኮይኑ ኸ? ደንቆሮ ክብለካ ከለኹ 100 ካብ 100 ግድን ኣይኮነን፣ ግን ኣብ ዝበዝሕ ጉዳያቱ ደንቆሮ ኸውን። ስለዚ ሕማቕ ኣመራርሓ መርሓካ። ከምኡ እንዳበልካ እዩ እቲ ነገር። ስለዚ ቀንዲ መበገሲ ናይ ኣዱንያ ኮይኑ፣ ናይ ኣኺራ ኮይኑ፣ ናይ ዝኾነ ኮይኑ ፍልጠት እዩ። ግድን ፍልጠት ክህልወና ኣለዎ። ክንፈልጥ ኣለና፣ ክንመሃር ኣለና፣ ክንዕለም ኣለና። እወ ሕጂ ኣነ እሞ ሕጂ ዕድመይ ኣነ 60 70 በፂሐ ኣለኹ። ያ ኣኺ፣ ዕልሚ ፍልጠት ኣይውስንን። ብዕድመ ኣይውሰንን እዩ። እዚ በቲ ናይ ሓቦ ናትካ፣ በቲ ንያ ናትካ ብኡ እዩ ዝውሰን። ኣለዉ ዑለማ ኣለዉ፣ ዑለማ፣ ዓበይቲ ዑለማ፣ ኣልኢማም እብን ሓዝም፣ ኣልኢማም ኣቡ ሓኒፋ፣ እዚኣቶም ዕልሚ ክጅምሩ ከለዉ፣ ብስሚላህ ክብሉ ከለዉ ዓበይቲ እዮም ነይሮም። ኣዕተቅድ ኣልኢማም ኣቡ ሓኒፋ 40 ሰና ድዩ ገለ እዩ ነይሩ ዕድሚኡ ክጅምር ከሎ። ከምኡ ኢሉ ጀሚሩ ኣትዩ። ኣልኢማም እብን ሓዝም ዓለይሂ ረሕመቱላህ ሓደ ግዜ ኣብ መስጊድ ኣትዩ፣ ሕጂ ኮፍ ኢሉ። ሕጂ ሓደ መፂኡ፣ "ከመይ ጌርካ ተሕየተል መስጊድ ካይሰግድካ ኮፍ ትብል ኣለኻ? ተስእ ስገድ" ኢልዎ። ሕራይ ኢሉ ሰጊዱ። ካልኣይ መዓልቲ ድማ መፂኡ ተሕየተል መስጊድ ድማ ክሰግድ ኢሉ ኣላሁ ኣክበር ተበለ። ሓደ መፂኡ፣ "ከመይ ጌርካ ሕጂ ወቅቲ ናሂ ኮሎስኒ ትሰግድ?" ኢልዎ። "ኣንታ እንታይ ኢኹም ኮንኩም? እዚ ስገድ ይብለኒ፣ እዚ ኣይስገድ ይብለኒ። እምበኣረይ ከርእየኩም እየ ስራሕኩም" ኢሉ ብስሚላህ ኢሉ ኣበይ ኣትዩ? ፊ ጠለብ ልዕልሚ። ዓብዪ ነይሩ። ተቅሪበን ከማን ወዚር እዩ ነይሩ ምስለኒ። ከይዱ ኣብ ትምህርቲ ኣትዩ ሳር ኣልኢማም እብን ሓዝም ኮይኑ። ስለዚ ንሕና እቲ ዕልሚ ከምዚ ዓንተወይ ዝወስድ፣ ንሕና እንታይ እዩ ዝግድሸና? ኣነ ናይ እንጀራይ ዝኸውን ፍልጠት ዓለል ኣቀል ዋላ ብዝወሓደ ኹን ክፈልጥ ኣለኒ። ናይ ኣኼራይ ካብ ኣብ ቅድሚ ረብል ዓለሚን ዝኻርጀኒ ጉዳይ ድማ ክመሃር ኣለኒ። ኩሉ በዚ ትምህርቲ ክንመሃር ኣለና። ስለዚ እንታይ ትመኽሮም ብፍላይ መንእሰያት? ሕጂ ኣብ ኣውሮፓ ከይዱ ግዜ የብለይን፣ ከምዚ ኮይነ። እዚ ድማ ዓቢ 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 ሙሲባ እዩ። ወይ ክልተ ሙሲባ ንሕና ኣብ ርእስና ንስከም ኣለና። ቀዳማይ ስደት ተሰዲድካ። ሕራይ ስደት ተሰዲድካ እንድሕር ቁም ነገር ክትገብር ኮንካ ነቲ ናይ ስደትካ ታሽሙ ሕማም ንዑ የብለካ፣ የደቅሰልካ። ግን ስደት ተሰዲድካ ወዳሕራይ ፈቐዶ እንዳ ቤት ብልዒ ክትሰርሕ ክተብል ስቑልካ ንክትበልዕ ጥራሕ ግዜኻ ከተጥፍእ ላ። ኣብ ኦሮባ ሃገር ናይ ትምህርቲ ናይ ዕልሚ ስለ ዝኾነ ብድኾነ ጌርካ ተቓሊስካ ክትመሃር ኣለካ። ልልኣሰፍ ኣብ ኦሮባ ምስ ከድኩ ድበዝሕ ኣይተመሃረን። ንሕና ዓለል ኣቀል ንሕና ከም ኤርትራውያን ድበዝሑ ዝኣተዉ ኣብኡ ናብ ትምህርቲ ዳርጋ ኣይኣተውን ክብለካ ክእል እየ። ድበዝሕ ናብ ስራሕ ናብ ሃለዋት ናይ ኣዱንያ ጥራሓት እዩ። እወ እታ ናይ እንጀራ ቆንጥያቱ ትኸውን፣ ግን ያ ኣኺ ልከሪም ጣለማ ኣብዚ ሃገር እዚ በፂሕካ ዕድል ናይ ትምህርቲ ኣይረኸብካን ኣብ ሃገርካ፣ ኣይ ካብዚ ሃገር ከይድካ ተቓሊስካ እንዳሰራሕካ እንዳተምሃርካ ኣለዉ ድማ ከምኡ ገይሮም ዝተዓወቱ ኣለዉ። ከምኡ ጌርካ ስኒ ክትዕወት ኣለካ። ስለዚ ኣብ ዝኾነ ቦታ ትኸዶ ሓታ ኣብቲ ትሰርሓሉ ቦታ እንድሕር ኣለኻ ኮንካ ክትመሃር ኢልካ ክትቃለስ ኣለካ። ሊኣኑ ገሊኡ እንታይ ኾን ሕጂ ምሽ ስርሑ ወረቓቕቲ ኣብፅሕ ምሽ ይብልዎ። ሕራይ ካብቲ ስራሕካ ናይ ኮምፒውተራት ኣለዉ ናይ ገለ ኣሎ ምስቶም ኣብኡ ዘለዉ ተለማሊምካ ኣምህሩኒ ከመይ ኣዚኣ ከመይ ኣናልካ ክትመሃር ትኽእል ኢኻ። ግን ንሕና ኣስለን ባልሄት ናይ ትምህርቲ ስለ ዘይብልና እንታይ ንኸውን? ንኣቱ መጀመርታ ዓመት ድሕሪ 20 ዓመት እቲ መሓመድ ዝኣተወ እሱ እዩ መሓመድ ኣይተቐየረን። ጥራሕ እንታይ እዩ ዘብፅሕ? የብፅሕ ይመልስ የብፅሕ ይመልስ ውበስ። ገንዘብ ወሲዱ ይበልዕ ወሰላም ዓለይኩም። ላ ያ ኣኺ፣ ኣብዚ ቦታ እዚ ኣቲኻ ተምሃር ፍለጥ። ወገሊኦም ብሽረካ ገሊኦም ኣትዮም ከምኡ ገይሮም ተምሃሩ። ደባፃፅሕ ዝነበረ ምስቶም ምሁራት ዝሰርሑ ምስኣቶም ኮይኑ። ንምንታይ? ስለ ዝተምሃረ። ሰብ እንታይ ይደሊ? ፍልጠትን ትምህርትን ተመክሮን እዩ ዘድልዮ። ከምኡ ካይገበርካ ድማ ክትፈልጥ ኣይትኽእልን። ገለገለ ሰባት ኣብ ሕክምና ዝነበሩ፣ ኣብ ሕክምና ስኢሎም ዝሰርሑ ዝነበሩ ከምዚ ናይ ኤመርጀንሲ ዘባፃፅሑ ገለ ዝነበሩ መድሃኒታት ገለ ደካትራ ዝኾኑ ኣለዉ። هو طبعا። እንዳተምሃሩ ማለት እዮም። እንዳተምሃሩ ይሰርሕ፣ እንዳተምሃሩ ይሰርሕ። ናብ ዶክተርና በፂሖም ኣብቲ ሙስተሽፋ ባዕሉ ዶክተር ዝኾነ ሰብ ኣሎ። ስብሓንላህ። ወኣና ንፈልጥ ኣብ ስዑድያ ሓደ ስዑዲ እዩ፣ ወዲ ዓዲ እዩ። ግን ብተኣሽሙ ብሽግሩ ኣብ ናይ ውትህድርና ተኣሽሙ ስራሕ ረኺቡ የበፃፅሕ እዩ ነይሩ። ይኹስትር፣ ሻሂ ገብር፣ ጋህዋ ገብር ነይሩ። ከምኡ ይበፃፅሕ ነይሩ። ሕጂ ተረኣዮም እዞም ሰባት እዚኣቶም ኣብኡ ዘሎ ካባይ ዝበለፁ ሰባት ኣይኮኑን። እንታይ ኮይነ ኣነ ዘይመሃር ኢሉ ንግሆ ኣብኡ ሰርሕ፣ ናይ ኣጋምሸት ድማ ትምህርቲ ከይዱ መሃር። ካብ ቀዳማይ ክፍሊ ጀሚሩ ወዲኡ፣ ናይ ብትዳኢ ወዲኡ፣ ሙተወስጥ ወዲኡ፣ ታነዊ ወዲኡ፣ ጃምዓ ኣትዩ ተማሂሩ ወዲኡ፣ ብድሕሪኡ ኣብቲ ናይ ውትህድርና ኣብቲ ዝነበሮ ናቱ ትምህርቲ ኣትዩ ተኸሪጁ፣ ሕጂ ክዛረብ ከሎ ሽዑ ዛብጥ ዓብ ዛብጥ ኮይኑ ሓላፊ ኣብቲ ቦታ እዚ ዝሰርሓሉ ዝነበረ ተኣሽሙ ኮይኑ ኣብኡ ኣቢሉ። ተረዲእካ ኣሎ? ብተወሳኺ ወዚር ልቢትሮል ናይ ስዑድያ ዓሊ ኒዒም፣ ጠብዓን ሕጂ እሱ ወዚር ቢትሮል ኣይኮነን፣ ካልእ ኮይኑ እዩ። ግን ዓሊ ኒዒም ኢልካ ኣብ ኣራምኮ እየ ዝሰርሕ ነይረ ኢልካ። ሕጂ ኢልካ ኣብቲ ሰራሕተኛ እየ ኢሉ። ኣነ ምሁር ኣይኮንኩን ኢሉ፣ ሰራሕተኛ እየ። ሕጂ ኢልካ ማይ ናይቶም ዓበይቲ ሞዘፊን ፍልይ ዝበለ ኣለዎም፣ ናይቶም ዑማል ድማ ንበይኑ ፍልይ ዝበለ ኣለዎም። ሕጂ እንታይ እዩ፣ ኩላህና ሰብ ኢና። ግን ኣብ ኣረኣእያ ናይ በዓል ኣሜሪካ፣ ኣሜሪካውያን፣ እቲ ሙዲር ኣሜሪካዊ ዝነበረ ኣብታ ማይ ክሰቲ ምስ ረኣዮ፣ "ንስኻ እንታይ ኣብ ምፂእካ ነብሲ ሰቲ ኣለኻ?" ኢልዎ። "እዚ ናይዞም ላዕሊ ደረጃ ናቶም እዩ፣ ንስኻ ናትኩም ኣብቲ እዩ" ኢልዎ። ሕጂ ኢሉ ቆንጢያህኒ እዛ ዘረባ እዚኣ ኢልካ፣ ኣሕሚማህኒ። ንዓይሲ ከምኡ ክብለኒ? እንታይ እዩ ኣብዚ ብፂሕኒ ደሎ ኢሉ፣ ኣነ ደንቆሮ ስለ ዝኾንኩ ስለ ዘይተምሃርኩ ኢሉ ከይዱ ትምህርቲ ብስሚላህ ኢሉ ጀሚሩ፣ እንዳተምሃረ እንዳተምሃረ ከይዱ ኣብ ኣሜሪካ ተማሂሩ ተኸሪጁ መፂኡ። ሽዑ እንታይ ገይሮሞ? ኣብ ላዕሊ ደረጃ በፂሑ ሙዲር ናይታ ኣብቲ ኣራምኮ ገይሮሞ። ሙዲር ነቲ ሙዲሩ፣ እቲ ኣሜሪካ ሙዲር ናቱ ኮይኑ። ሕጂ ኢልካ ሓደ መዓልቲ ወረቐት ፅሒፉ ዕርፍቲ ክሓትት መፅዩ። ሕጂ ከቕርበለይ ከሎ ተሰኪፉ፣ "ኣይተሓዘለይ፣ እቲ ሓደ መዓልቲ ከም ዝበልኩ።" "ላላ" ኢሉ፣ "ኣነ ብጣዕሚ እየ ዘመስግነካ" ኢሉ። ብሰንክኻ እየ ናብዚ በፂሐ። እዛ ዘረባ ተደይ ትዛረበኒ ኣብዚ ደረጃ እዚ ኣይምበፃሕኩን ነይረ። ግን ከምዚኣ ኢልካ ምስ ኣሕመምካኒ ተረዲእኒ፣ ከይደ ተማሂረ ኣብዚ ደረጃ እዚ፣ ኣብሽር ኢሉ ፈሪሙሉ ኪድ ኢልዎ። ስለዚ ያ ጀማዓት ልኸይር፣ ዳኢመን እቲ እንድሕር ኩሉ ጠጢሕኒ እዩ ክብል እንድሕር ኮይነ ምእንቲ ክመሃር ኣይመሃርን እየ ማለት እዩ። ወላ ምስ ተኣሽሙኻ ምስ ሽግርካ ከለኻ እንዳተቓለስካ ወረብ ልዓለሚን ክሕግዘካ እዩ። من سلك طريقا يلتمس فيه علما سهل الله له به طريقا إلى الجنة. ተረዲእካ ኣሎ? ወፍዕለን ንምእንትን ካብ ድንቁርና ክወፅእ ኢሉ ክመሃር ኢሉ ዝቃለስ ድማ ረብ ልዓለሚን ሓገዝ ይገብረሉ፣ መወከል ይሰርዓሉ፣ ኣብ ድብፃሕ ክበፅሕ ይኽእል እዩ። ባረከላሁ ፊክ። ሽኩረን ሸኽ መሓመድ፣ ጀዛከላ ኸይረን። ምናልባት እዚ ናይ ፍልጠት ሎም መዓልቲ ሒዝና ዘለና ምናልባት ኣብ ደሓር እውን ክንቅፅሎ ኢና፣ ግን ሕጂ ሕቶታት ስለ ዘሎ ናብቲ ሕቶታት ንከይድ። ሕቶ ንዘለኩም ኩላትኩም ክትሓቱ ትኽእሉ ኢኹም። ባረከላሁ ፊኩም። ቀዳመይቲ ሕቶ ሸኽ መሓመድ፣ ብዙሕ ግዜ ዝሓቶ ሕጂ ኣብዚ ረመዳን ይመፅእ ኣሎ እሞ 3 4 ዓመት ዝኸውን ብሰንኪ ሕማም ወይ ከዓ ሕማም ነይሩ፣ ድሓር መሊስካ ከዓ ኣብ ጥንሲ ኣቱ፣ መሊስካ ንዑ ከዓ ሕርሲ ኣሎ። እዚ ግዜ እዚ ከዓ ነቲ ቆልዓ ፀገም ስለ ዝነበረ ንዑ ከብል ኣይከኣልኩን፣ ማለት ከፍጥር ኣለኒ ብሰንኪ እቲ ቆልዓ ከምዚ ኢሎም ንሕክምና እዚታት ነገራት ወይ ከዓ ንሳ ሓሚማ እውን ከምኡ እውን ኣሎ። ካልኦት እውን ኣነ ሓሚመ የብላ። ሕጂ 3 ዓመታት ገይረን ከይፀማ ሕጂ ረመዳን ይመፅእ ኣሎ። እንታይ ክገብራ ኣለወን? ከምዚ ዝተፈላለየ ዓይነት ስለ ዝኾነ እስኪ ነቲ ዝተፈላለየ ንብሎ፣ ብፍላይ ኣብዚ ኣብ ደቂ ኣንስትዮ ዝርከብ እንታይ ክንብሎ ንኽእል? እንታይ ደሎ ምስለካ፣ ዳኢመን ረብ ልዓለሚን ካብ ቀንዲ ሙ ንጀምር። ረብ ልዓለሚን እንታይ ኢልካ? فمن كان منكم مريضا أو على سفر فعدة من أيام أخر ኢልካ። እስኻ ጌሽካ ኣለኻ፣ ምኽንያቱ ክተፍጥር ትኽእል ኢኻ። ኣይትሰከፍ፣ ስክፋት የለን። ተረዲእካ? ገሊኡ ሰብ ዋ ደሓን እንደ ብጣይራ ገይረ፣ ኣይትሰከፍ፣ ወላ ሓንቲ ስክፋት የብሉን። ላ ሓቦ ሒዝካ ክትፀውም ደለኻ ናትካ ጉዳይ እዩ። ግን ብደይ ስክፋት ክትፍጥር ትኽእል ኢኻ። ሊኣኑ ረብ ልዓለሚን ይፍቅድልካ፣ ሰብ ኣይኮነ ይፍቅድልካ ኣሎ። ሓሚምካ ወላ እቲ ሕማም ከቢድ ሕማም ኣይኮን። ሊኣኑ መሪضን ክብለካ ከሎ ዑለማ ኢሎም ነኪራ ፊ ስያቅ ልዕሙም፣ ያኒ ድኾነ ሕማም ሓሚምካ ኣለኻ ከተፍጥር ደሊኻ ምርጫ ናትካ እዩ፣ ክተፍጥር ትኽእል ኢኻ። ሪኢኻ ኣለኻ? ወዝግድደካ የለን፣ እላ ክተፍጥር ኣለካ ዝብለካ የብሉን፣ ክትፀውን ትኽእል ኢኻ። ግን ረብ ልዓለሚን ምእንቲ ፅባሕ ንጎ እዋ ኣነ ሓሚመ እንደ ነይረ፣ ኣነ ገይሸ ነይረ ካይትብል ምእንታን ረብ ልዓለሚን ኣብሽር ኣጆኻ፣ فعدة من أيام أخر። ሎማዓንቲ ኣፍጢርካ ኣለኻ፣ ክልተ ድየን ሰለስተ ድየን ወርሒ ድዩ፣ ዳሕራይ ዳርጋ ዓመት ሙሉእ ኣለካ፣ ኣብኡ ክትቀድዮ ትኽእል ኢኻ ይብለካ። እዚ ሓደ መበገሲ። ሕራይ ኣነ ኣርባዕተ ሓሙሽተ መዓልቲ ዋላ ወርሒ ዋላ ፍርቂ ወርሒ ኣፍጢረ ሕጂ ረመዳን ከይዱ ሓሊፉ፣ እቲ መዓልትታት ድማ ከይዱ ከይዱ ኣብቲ መጨረሽታ በፂሑ ክፀውም ኣይከኣልኩን፣ ረመዳን ኣርኪብኒ። ጠይብ፣ ንምንታይ ኢኻ ደይፆምካ? ወላሂ ደይ ምፅዋመይ ሕማም ኣይገደፈንን። ጥንስቲ እየ ነይረ፣ ጓል ኣንስተይቲ፣ ሓራስ እየ ነይረ፣ የጥቡብ እየ ነይረ። እዚ ኩሉ ምኽንያት ኣሎ። ሕራይ ረመዳን መፅዩ ክትፀሙ ክኢልኪ፣ ረመዳን ዝሕድ እዩ ዘሎ ፁሚ። እቲ ምቕዳይ ከ ብድሕሪኡ እውን ክትቀድዮ ትኽእል ኢኺ። ጣለማ ምኽንያት፣ ብቑዕ ምኽንያት ኣሎ ኮይኑ፣ ዋላ 2 ዓመት 3 ዓመት ይሕለፍ፣ ኣብታ ክእለት ትርከበላ ግዜ ኣብኣ ምፅዋም ጥራሕ እዩ ድድልያ በስ። ሓደ ድማ ኢልካ ወላሂ ያኒ መሻቕል ኣዱንያ ሒዝኒ፣ ሽወያ ተሃክየ፣ ሽወይ እንታይ ዶ ኮይነ፣ ረመዳን ኣርኪብኒ። ሕጂ እዚ ምኽንያት ብቑዕ ምኽንያት ኣይኮነን። ሕራይ ረመዳን ኣርኪብና፣ ጼምና ረመዳን ብድሕሪኡ ክንቀድዮ ኢና። እወ፣ ክትቀዲ ከለኻ ሕጂ ምስታ ትቀድየላ ኢጥዓም ዓን ኩል የውም ምስኪን። ስለዚ ምኽንያት ዘለዎን ምኽንያት ዘይብሉን ንፈላልዮም ኢና። ክልቲኦም ይቀድዩ እዮም። ግን እቲ ምኽንያት ዘይብሉ ኢጥዓም ዓን ኩል የውም ምስኪን ከብልዕ ኣለዎ። እቲ ምኽንያት ዘለዎ ግን ጥራሕ ቀዳእ ጥራሕ እዩ ዝወጅቦ፣ ኸላስ። እዚ ኣሎ። ጠይብ፣ ኣብ ሕማም፣ ሕማም ክልተ ዓይነት እዩ። ኣሎ ሕማም፣ ጠብዓን እዚ እስቲጥራድ እዩ፣ መወሰኽታ ኢና ንውስኸሉ ዘለና። ኣሎ ሕማም ድሓዊ ሕማም ኣሎ። ዋላ ግዜ ተነውሐ ክሓዊ ስኒ ተስፋ፣ ዓቢ ተስፋ ኣሎ። እዚ ሕጂ ክቐድይ ኣለዎ ኣብቲ ግዜ ድኽእለሉ ምስ ሓወየ ቀዳእ ክገብር ኣለዎ፣ እቲ ዘፍጠሮ ክፀውሞ ኣለዎ ማለት እዩ። ሕራይ ኣሎ ድማ ሕማም ቀፃሊ ንዘለኣለም። ዑለማ ሸሪዓ እንታይ ይብሉና? መረዱን ላ ዩርጃ ብርኦ ማለት ሲ ተስፋ የለን እኑ እዚ ሕማም እዚ ክሓዊ። እዚ ሰብ እዚ ሕጂ ኸላስ እንታይ ኢና ንብሎ? ናይ ኩሉ መዓልቲ ኣብ ረመዳን ኢጥዓም ዓን ኩል የውም ምስኪን። ከይፀመ ከሎ። እወ። ሳልሳይ ዓይነት ኣለና። ሳልሳይ ዓይነት እዚ ሰብ እዚ ብምኽንያት ናይ ዕብየት ኸላስ እቲ ዓቕሊ ሰንከልከል ክብል ጀሚሩ። ኸላስ ሓንሳ ሓንሳ እንታይ ኢና ሰጊድና ዓስሪ ድዩ እሞ ያኒ ትፈልጦ ኢኻ። በቃ ተኣሽሙ ዝኾነ ኣብ ተኣሽሙ ኮይኑ ኣብዚ ዕድመ ኸላስ እዋ ኣርዘል ልዑምር ኮይኑ እዚ ሰብ እዚ ዑለማ ኢሎምኻ ላ የጅብ ዓለይህ ስያም ወላ የጅብ ዓለይህ ልእጥዓም። ሊኣኑ ኢልካ ኣሳስ ናይ ተክሊፍ ኣልዓቅል እዩ። ዓቅሊ እንድሕር ደየሎ ኮይኑ ኸላስ ዛለ ተክሊፍ። ሕጂ ንምንታይ ኢና ቆልዓ ስኒ ተክሊፍ ምስ በፅሐ እዩ ዝጅምር ዋጅብ ዝኾነ ንብል? ሊኣኑ ቅድሚኡ ገና ኣብ ስኒ ተክሊፍ ኣይበፅሐን። ንዕኡ ጥሒሱ ድማ ኣብቲ ዕብየት ምስ በፅሐ ድማ እቲ ዓቕሊ እንዳነቐሰ እንዳነቐሰ ኣብቲ ዝተሓተ ደረጃ ክበፅሕ ከሎ ኸላስ እዚ ኸላስ ግደፍዎ። ግድን ደይፆምካ ኣይትበልዎ፣ ግድን ደይሰገድካ ኣይትበልዎ፣ ግደፍዎ ኸላስ። እዚ ረብል ዓለሚን ምሒርዎ እዩ ኸላስ። ያኒ ኢርተፈዐ ዓንሁ ተክሊፍ። እዚ ብሓፂር። ኣብተን ናይ ኣበላልዓ ኸኒ ሓንቲ ጓል ሓደ ዝኾነ ዝበልናዮ እቲ ከውፅእ ዘለዎ እንዳፆመ ከውፅእ ዘለዎ እቲ ናይ ኣበላልዓ ብኸመይ ከብልዕ ኣለዎ? ሎም ሓደ መዓልቲ ድዩ? ከምኡ ዝሓቱ ኣለዉ። ብሓንሳብ ድዩ? እዚ ኣገባብ ባዕልና ንውስኖ። ዘሸግር ኣይኮነን። ሪኢኻ ኣለኻ? እንታይ እንታይ እየን? ሓንቲ መዓልቲ ሪኢኻ፣ ብሓንቲ መዓልቲ፣ ሓንቲ መዓልቲ ን30 ሰብ ዓዲመ ከብልዖም ይኽእል እየ ወንተሃል መውዱዕ። ሪኢኻ ኣለኻ? ተወዲኡ እዩ። ናይ ኩሉ መዓልቲ ንሓደ ሰብ ክሰደሉ ይኽእል እየ። ናይ 30 መዓልቲ ንሓንቲ ስድራ ቤት ክሰደላ ይኽእል እየ ብዘይ ሸግር። ኣህም ሸይ ኣነ ላኪን ገሊኡ ሰብ እንታይ ይብለካ? ገንዘብ ከብለካ ላ። ንሕና ስቕ ኢልና ባዕልና ኣይነብል፣ ኣይነመሓይሽ። ላ እዚ ሓይሽ እዚ ሓይሽ ኣይንበል። ኣብቲ ሸሪዓ እንታይ እዩ ዝብለካ? ኢጥዓም ኢልካ። ጠፊእዎ መዓስ ኮይኑ ገንዘብ ሃብዎም ክብለካ? ላኪን ኢለካ ኢጥዓም፣ ኢጥዓም ብልዒ ከተብልዕ ኣለካ። ከምኡ ጌርካ ተብልዕ። ሕጂ ንኣብነት ኣብ ኣውሮጳ ኮይና ሓንቲ ከተብልዕ ደልያ ኣብ ኣስመራ ዘለዉ ትሰዶ። ትሰዲዳ ከተብልዕ ትኽእል እያ። ما في مشكلة. ሳህል እቲ ተኣሽሙ ማለት እዩ። ምእንታን ሓቱ ስለ ዝኾኑ ማለት እዩ። ባረከላ ፊክ። ካልኦት ሕቶ ዘለኩም ኣለኹም ኣብዚ? ሕቶ ዘለዎ? ትፈደል። ማይ ተኣሸንቢራ ኣላ ምስል ድምፂ ትሒታ ከይትኸውን። ዓይነት እዩ። እታ ድምፂ ስማዓካ ኣሎ? ላላ፣ ላዕሊ እዩ። ኦኬ፣ ትፈት ዓንተር ዘማን፣ ዛረብ ደሊኻ ምስለኒ። طيب፣ ሕቶ ዘለኩም ኣለኹም? طيب፣ የብሎምን ማለት እዩ ሕቶ ምስለኒ። طيب፣ ሸኽ መሓመድ፣ ምናልባት ንምጥቕልላል ዝኣክል ክሳብ እንሻኣላ ዝመፅ ዘለውን ሕቶ ቀሪቦም መፁ ኾኑ። ናይ ሎሚ መዓልቲ እንታይ ኢና ንብል ነርና? ብዛዕባ ናይ ዕልሚ እዩ ነይሩ፣ ኣብ መንጎ ተኣሸሙ ነይርና። ንምጥቕላል ብፍላይ ነቲ መንእሰይ ምኽሪ እስኪ ሕፅር ዝበለት ሃቦ ናይ መጨረሻ። ወላሂ ብዙሕ ሸንኮለል ኣየድልዮን እዩ ነዚ ጉዳይ እዚ፣ ያ ጀማዓት ኣልኸይር። ዝኾነ ሰብ እንድሕር ክምዕብል ደልዩ፣ እንድሕር ዳኢመን ቁፅሪ ሓደ እንድሕር ክኸውን ደልዩ፣ መንገዱ ፅፉፍ ክኸውን እንድሕር ደልዩ፣ እንድሕር ንነፍሱ ጠቒሙ ንኻልእ ሰብ ክጠቅም እንድሕር ደልዩ፣ فعليه بالعلم. ኢልካ من أراد الدنيا فعليه بالعلم. ናይ ዱንያ ጉዳይ ዝደለይ فعليه بالعلم. ናይ ገንዘብ ኣከብካ ኣይኮነን። ገንዘብ እዚ መሳርሒ እዩ። ኢኻ ኣለኻ? ومن أراد الآخرة فعليه بالعلم. ومن أرادهما ክልቲአን ዝደለየኸ فعليه بالعلم. ናብ ዕልሚ እያ ትምለስ። ዕልሚ፣ ኩሉ ብዕልሚ እዩ። እሱ እዩ ሓፍ ዘብለካ። ኣይዋ። ፍልጠት እንድሕር ኣለካ ኮይኑ እሱ እዩ ዘብለካ። قال الله عز وجل: يرفع الله الذين آمنوا منكم والذين أوتوا العلم درجات. درجات ኢልካ። ተረዲእካ ኣሎ? شهد الله أنه لا إله إلا هو والملائكة وأولو العلم قائما بالقسط. والعلماء يوم القيامة، ዑለማእ ርኢኻ ኣላ፣ ፈላጣት ዑለማእ يسبقون الناس برتوة. ነቲ ኩሉ ሰብ ስኒ ንዕኡ ቀዲሞም እዮም ዝመፁ። لأن እዞም ዑለማ እዮም። ዑለማ መንዚላ ኣለዎም። ዓልም መንዚላ ኣለዎ። ከም ገርፋፍ ሰብ ኣይኮነን። ከም ሓደ ዘይፈልጥ ሰብ ንኽንፈላለይ ይኩንካ፣ ላኪን እቲ ዕልሙ ላዕሊ ሰቒልዎ። ርኢኻ ኣለኻ? العلم እንታይ ኢልካ? العلم يرفع بيتا لا عماد له. العلم يرفع بيتا لا عماد له. እንታይ ማለት እዩ? ገዛ ዓንዲ ዘይብሉ ዕልሚ እንታይ ይብሎ? ላዕሊ ሰቕሎ። والجهل يهدم بيت العز والشرف. ድንቁርና ኸ ወላ أهل العز والشرف ተኾንካ ንዑ ዱዓዋዕ የብሎ። لأنه ደንቆሮ ደንቆሮ እዩ። የጥፍኦ ማለት እዩ። ኣይዋ። ስለዚ ፍልጠት እዚ ቀዳማይ። ካልኣይ ክንፈልጥ ተደሊና፣ ክንመሃር ተደሊና ከመይ ጌርና ከም ንመሃር ክንፈልጥ ኣለና። لأنه ኣነ ክመሃር ደልየ ኢልካ ከይድካ ገንፂልካ መፅሓፍቲ خلاص ይመሃር ኣለኹ ይፈልጥ ኣለኹ ኢልካ ከምኡ ኢልካ ኣይከውንን እዩ። لأنه እቲ ድፅሕፍ መፅሓፍ ድፅሕፍ እቲ መፅሓፉ ክንደይ ኣስራር ኣለዎ፣ ክንደይ ጉዳይ ኣለዎ፣ በጀካ ዑለማእ ክትንትሉልካ ዘይክእሉ ክንደይ ጉዳይ ኣለዎ። ስለዚ ግድን ከመይ ጌርካ ከም ትዕለም ክትፈልጥ ኣለካ። ናብ ዑለማእ ትቀርብ ኣለካ። ሪኢኻ ኣለኻ? ኢልካ من كان شيخه كتابه كان خطؤه أكثر من صوابه. ንምንታይ እዩ? لأنه እቲ ፅሒፍዎ ዘሎ እስኻ ዲኻ ክተንብብ ወላ ፍላን ዲኻ ከንብብ ኣይፈልጥን እዩ። ዝተፈላለየ ሰብ ከንብብ እሱ ፅሒፍዎ ኣሎ። ሕጂ ኮነ ኢልካ መፂኻ ከተንብብ ኣለካ። ስለዚ ቁርኣን ንርአዮ። እንድሕር ንሕና በቲ ይመስለና ኢልና እንድሕር ገንፂልና ቁርኣን ክንፈልጥ ተኮይንና ክንደይ ከነበላሹ ኢና። ግን ነቶም ዑለማ ክትሓቶ እኮ ይገርመካ። ኣነ ደኣ ኣብ ሓንጎለይ ካልእ ነይሩ ብላ። እወ፣ لأنه እዚ ኣብ ዕልሚ ብሱል ስለ ዝኾነ እታ ጉዳይ እቲኣ ከመይ ከም ምዃና እቲ ይነግረካ ነይሩ። ስለዚ ኢልካ ዓብዱላህ እብን ዑመር ኢልካ كنا لا نتجاوز 10 آيات حتى نتعلم ما فيها من العلم. ونعمل به። 10 ኣያት ጥራሕ ንወስድ ኢልካ። 10 ኣያት فقط ጥራሕ ናይ ዝሓፍዝካን ናይ ዝለፍለፍካን ኣይኮነን። ላኪን ፈሊጦም ተዓሊሞም እንታይ ከም ዘለዎ ዕልሚ፣ እንታይ ጉዳይ ከም ዘለዎ ፈሊጦም፣ እንድሕር ዝግበር ነገር ኮይኑ ኣብ ተግባር ኣውዒሎም ሽዑ ናብ ካልእ ይሓልፉ ነይሮም። እዚ ክንፈልጥ ኣለና። እቲ ዕልሚ ናይ ትርኢት ኣይኮነን። ዕልሚ ናይ ተግባር። ስለዚ ኣብ ተግባር ክረኣይ ኣብ ተግባር ኣብ ነብስኻ ክረኣይ ኣለዎ። ኣስለን እቲ ዕልሚ ምሁር ሰብ ሪኢኻ ምሁር ኣብ ኣዘራርብኡን ኣብ ትርኢቱን ኢኻ ትፈልጦ። ከም ደንቆሮ ክኸውን ኣይክእልን እዩ። ስለዚ ርኢኻ ኣለኻ፣ እዚ ኣገዳሲ ጉዳይ እዩ። እወ ሕራይ እንታይ ከም ንምሃር ድማ ክንፈልጥ ኣለና። እወ ኣነ ከምዚ ፍላን ክኾን ከምኡ ክመሃር ላ፣ እስኻ ተሓንጎልካ እቲ ምዩል ናትካ እቲ ናይ ነብስኻ ድልየት እንታይ ከም ምዃኑ ርኢኻ፣ ንዓኻ ዓቕምኻ ድዩ ርኢኻ ኣብኡ ክትኣትዋ ኣለካ። ያኑ ሓንሳ ሓንሳ እዚኣ ኣነ ከምኡ ክኣትዋ ኢልካ ክትገጥም ትፍትን ኣይኮነልካን። ሽዑ እንታይ ሰንቢድካ ኩሉ ትገድፎ። ላ፣ እታ ዓቕምኻ ንዓኻ ትሰማማዕ ናብኣ ክትኣትዋ ኣለካ። ክትፈልጣ ኣለካ። እወ ኣብኣ ኣቲኻ ትቕፅል ኣብ ላዕሊ ደረጃ። ኩላህና ኣይኮናን ግድን ኣጥባእ ክንከውን ወላ ሙሃንዲሲን ክንከውን። ላ፣ ዱንያ መሊኡ እዩ ዘሎ፣ ዝተፈላለየ ዓይነት ዕልሚ እዩ ዘሎ። እስኻ እንታይ ሕጂ ንደቅና ንዞም ኣቆልዑት ሕጂ ክትሪኦም ከለኻ ዳይመን ወድኻ ገሊኦም ኣለዉ ኣቆልዑት ሜካኒክየን ንፉዓት፣ ግን ኣብ ናይ ፀሓፍ ኣብ ናይ ተደምሮ ተቐነስካዮ ጎምታት ዝብል ኣብስታት ብዙሕ የብሎምን። እዎ ሕጂ ንሕና እንታይ ንብሎም? እቲ ኣሳስ ዝኾነ ውሰዱ፣ ግን ኣብዚ ደሓን ኣብቲ ናይ መካኒካ ዓይነት፣ ሊኣኑ መካኒካ እውን ፍልጠት እዩ፣ ቀሊል ኣይኮነን። ሪኢኻ ኣለኻ። ግን ዓለ ኣቀል እቲ ምፅሓፍን ምንባብን ተምሃር፣ ከመይ ጌርካ ከም ትሓስብ ፍለጥ፣ ሽዑ ኣብዚ እቶ ትብሎ። መን እዩ? ኣዲሶን ይመስለኒ እቲ ናይ المصباح الكهربائي ዝበለ፣ ያኒ ዝመሃዘ። ሕጂ እዚ ካብ ቤት ትምህርቲ እዚ ወድኺ እዚ ነዲኡ ኢሎሞ፣ ወድኺ እዚ በሊድ እዩ፣ ደንቆሮ እዩ፣ ድመሃር ኣይኮነ፣ ኣውፂእናዮ ሰጒጉናዮ ኢና ኢሎም ኣብ ወረቐት ከምኡ ኢሎም ፅሒፎም ሰዲዶምሉ። ሕጂ እቲ ቆልዓ ኣይቀርእን እዩ ኸላስ፣ ሊኣኑ ኣስለን እቲ ሓንጎል ዕፁው እዩ ብዝታት። ሕጂ ማማ ኢልዋ፣ እንታይ እዮም ፅሒፎምለይ ዘለዉ ኣብዚ ባጀላ ኢላቶ፣ እዚ ወድኺ ንፉዕ እሞኒ ምስዞም ኣቑዑት እዚኣቶም ክጋጠም ኣይክእልን እዩ፣ እቲ ሓንጎሉስ ካልእ ስለ ዝኾነ፣ ስለዚ ካልእ ጉዳይ ርእይሉ እዩ ዝብለ ኢሎምኒ ኢላቶ። ሱብሓነላህ፣ እዚ ቆልዓ እዚ፣ እዚ ትሪኦ ዘለኻ እዚ ላምባ እዚ እሱ የኽትሪዕዎ። ሊኣኑ እቲ ሓንጎሉ ኣብኡ ይኮነን ነይሩ፣ ሓንጎሉ ኣብዚ እዩ። ከምኡ ገይሩ ክተሪዕልና ዓለም ኩሉ ሕጂ ኩሉ ዓለም እዚ ኣዕተቅድ ኣዲሶን እዩ ሽሙ ምስለኒ፣ እሱ ዘኽተርዖ المصباح الكهربائي ብኡ እዩ፣ ብኡ እንዳማዕበለ እዩ ከይዱ። ቀንዲ ግን ብኡ እዩ ጀሚሩ። ንምንታይ? እቲ ሓንጎል ረብል ዓለሚን፣ ረብል ዓለሚን ዓለ ፍክራ ከምዚ ገቢ ወይ ደንቆሮ ድኹም ሓንጎሉ ኢልካ ዘረባ የለን። ከምኡ ኢልካ ዘረባ የለን። እዚ ንሕና ባዕልና ዝመሃዝና እዩ። ኩሉ ኢንሳን ረብል ዓለሚን ንዑ ዝኸውን ጉዳይ ሂብዎ ኣሎ። ግን እንታይ እዩ እቲ ታእሽሙ እቲ ጸገም ዘሎ? እቲ ንቕሓት እንታይ ማለት ፈሊጥካ ኣለኻ? እዚ ተወጅሁ ናበይ ከም ምዃኑ ክንፈልጥ ተፈሊጥካ ናብኡ ተወጂህካዮ፣ ማሻ ኣላህ እንዳማዕበለ እዩ ዝኸይድ። ግን ኣብ ደይ ቦልቦልኡ ክተእትዎ ተለኢኻ ነቲ ኣይጥቀም ወላ ነዚ ኣይጥቀም፣ ከምኡ ኸውን። መንጎ መንጎ ኸውን። እዚ ኣድላይ። ስለዚ ኣነ ክመሃር ከለኹ እንታይ ከም ንመሃር፣ እንታይ ከም ዝጠቕመኒ ክፈልጥ ኣለኒ ይብለካ። ባረከላሁ ፊክ ሸኽ መሓመድ፣ ጀዛከላሁ ኸይረን። ወዲእኩም ይብለና ኣሎ። እቲ ግዜ እውን የለን ማለት እዩ። እንደ ዓዲ ወይ ሕቶ ኢልናዮም ሕጂ ሓቱ እዮም ማለት እዩ። ክንውድእ ከለና እንሻኣላህ ዝመፅእ ዘሎ ሰሙን እዩ ይምፁና ማለት እዩ። ባረከላሁ ፊክ። እንሻኣላህ። ጀዛከላሁ ኸይረን። ከምኡ እንኳዕ ደሓን መጻኻ ንብለካ ነብዚ ድሕሪ ዕረፍቲ ማለት እዩ። ባረከላሁ ፊክ። እንሻኣላህ። ከምኡ ክቡራት ተኸታተልቲ ናይ ሎም መዓልቲ በዚ ወዲእና ኣለና። ምስ ሸኽ መሓመድ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته.